ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። እዚ ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ኢየሱስ ንዘለኣለም ጎይታ እዩ። በዚ ኣገልግሎት እዚ ትባረኹ ዘበልኩም ኩልኹም ፕሊስ ኣብ መጨረሻ ብንጽሕፈልኩም ቴሌፎን ወይ ድማ ናይ ፌስቡክ ኣድረስና ምስክርነት ናትኩምን ንጎይታ ዝተቐበልኩም ከዓ ጎይታ ከም ዝተቐበልኩምን ጸሓፉልና መታን ክንፈልጥ። ኣምላኽ ባርኽኩም። ሎሚ እንካፈሎ ቃል ከምዚ ዝብል እዩ። ኣብ ዝተዋሃበካ እሙን ምዃን። ኣብ ዝተዋሃበካ እሙን ምዃን። ካብቶም ሓደ ኣብ መጽሓፍ ቅዱስ እግዚኣብሔር ኣምላኽ ዘቐመጠልና ፕሪንስፕል መሪሕ ናይ ዕቤት መንገዲ ናይ ዕቤት ምእማን ዝብል እዩ። ርኢኹም፣ ገለገለ ነገራት ጸሎት ኣይኮነን ደድልዮም። ገለገለ ነገራት ነቲ ተቐሚጥልካ ደሎ ኣብ መጽሓፍ ቅዱስ መሪሕነት ንዕኡ ምኽታል እዩ ዘድልየካ። ገለገለ ሰባት ይጽልዩ እሞ ነገር ግን ነቲ ኣብ መጽሓፍ ቅዱስ ዘሎ ናይቲ ድጽልይዎ ዘሎ መንገድን መሪሕነትን ኣይክተልዎን። ስለዚ ኣብ ህይወቶም ውፅኢት ኣየምጽኡን። ኩሉ ግዜ ፕሪንስፕል ንኩሉ ሰብ ብማዕረ ኣብ ኩሉ ቦታ ድሰርሕ ማለት እዩ። እንተ ደኣ ኣብ ኣቦታትና ሰሪሑ ግዴታ ኣባና ክሰርሕ ኣለዎ። ስለዚ ቃል እግዚኣብሔር ትማሊ ሎሚ ንዘለኣለም ህያው እዩ፣ ኣይተለወጠን። ኣብ ኣቦታትና ድሰርሐ ቃል ኣባና ከዓ ሎሚ ይሰርሕ እዩ። ስለዚ ካብቲ ሓደ እግዚኣብሔር ኣምላኽ ናይ ዕቤት ጎደና፣ ናይ ለውጢ ጎደና፣ ናይ ፍርያማ ህይወት፣ ናይ ስክዒታዊ ህይወት ጎደና እንታይ ምዃኑ እቲ መሪሕ ኣቐሚጥልና ኣሎ። ስለዚ እቲ መሪሕነት እንታይ ምዃኑ ክንርኢ ኢና። ሉቃስ ምዕራፍ 16 ካብ ጥቕሲ 10 ክሳብ 12 ደሎ። ብሒደት እሙን ዝኾነ ብብዙሕ ድማ እሙን እዩ። እቲ ብሒደት ዝዕምፅ ድማ ብብዙሕ እውን ዓማጺ እዩ። እምበኣርከ ብገንዘብ ዓመፃ እሙናት ካብ ዘይትኾኑ ንጥሪት ሓቂ ሕድሪ ዝህበኩም መን እዩ? ብናይ ኣማትኩም እሙናት ካብ ዘይትኾኑስ ንናትኩም ዝህበኩም ደኣ መን እዩ? ኢየሱስ ክርስቶስ ዘገርም ናይ ዓወት መገዲ እዩ ነጊርዎም። እቲ ኣብ ሒደት ኣብ ኢዱ ዘለዋ ሎሚ ኣብ ኢዱ ዘለዋ ኣብአን እሙን ዝኾነ ሰብ ንሱ ናብቲ ናይ ለውጢ ጎደና ክኣቱ ይኽእል እዩ። እቲ ኣብ ሒደት ዝተኣመነ ኢሉ ንሱ ኣብ ብዙሕ ይሽየም ኢሉ። ርኢኹም፣ ኣብ ሒደት ዘይተኣመንና ኣብ ብዙሕ ክንሽየም ኣይንኽእልን ኢና። ኣብ ሒደት ዝዕምፅ ከዓ ኣብ ብዙሕ ዓማጺ ኢልዎ። ስለዚ ኣብ ኢድኩም ዘሎ ሒደት ነገር ኣብኡ ዕቤትኩም ከም ዘሎ ኣይትረስዕዎ። ነቲ ኣብ ኢድኩም ዘሎ ክትኮኑሉ ዝግብአኩም ኩኑሉ። ነቲ ኣብ ኢድኩም ኣምላኽ ሎሚ ሂብኩም ዘሎ እሙናት ኩኑሉ። ንዕኡ ሎሚ እሙናት ከይኮንኩም ስለቲ ጽባሕ ንጎ ክትኮንዎ ትደልዩ ዘለኹም እንተጸለኹም እንተጾምኩም ኣይትኾኑን ኢኹም። ንምንታይ ተደኣ ኢልኩሙኒ፣ ጾም ጸሎት እኳ ጽቡቕ እንተኾነ መሪሕነት ደይትኽተል ተኾንካ ግን ፍርያማ ክገብረካ ኣይክእልን እዩ። ምኽንያቱ ኣብ ሒደት ምእማን ኣቢኻ ኣብ ብዙሕ ሽመኒ ኢልካ ንእግዚኣብሔር እንተለመንካዮ እግዚኣብሔር ናይ ጸሎትካ መልሲ ኣብ ኢድካ እዩ ዘሎ እዩ ዝብለካ። እሱ ኸዓ ነቲ ሂበካ ዘለኹ እሙን ኩኑ እሞ ኣብኡ ምእማንካ መሳገሪ ክኾነካ እዩ ዝብለካ። መጽሓፍ ቅዱስ ከምኡ እዩ ዝብል፣ እቲ ኣብ ሒደት ዝዕምፅ ኣብ ብዙሕ ከዓ ይዕምፅ ኢሉ። ኢየሱስ ጎይታ እዩ። ብገንዘብ ዓመፃ እሙን ዘይኮነ ኢሉ ነቲ ጥሪት ሓቂ ሕድሪ ዝህበኩም ሲ መን እዩ? ርኢኹም፣ ነቲ ናይ ሓቂ ሕድሪ ኣብ ህይወትኩም ክኣቱ ትደልዩ ተደኣ ኾንኩም ኣብቲ ናይ ዓመፃ ቀዲምኩም እሙናት ክትኮኑ ይግብአኩም። ኣብ ዘይናትኩም ዘይተኣመንኩም ናትኩም ክትወሃቡ ኣይትጸበዩ። መጽሓፍ ቅዱስ ከምኡ እዩ ዝብል ዘሎ፣ ኣብቲ ናይ ኣማትኩም ዘይተኣመንኩም ናትኩም ደኣ መን ይህበኩም ኢሉ። ብኻልእ ኣዘራርባ ሎሚ ስራሕ ተቖጺርኩም ዲኹም ትሰርሑ ዘለኹም? ጽቡቕ። ኣብ ውሽጥኹም ናትኩም ትካል ክትከፍቱ ሕልሚ ኣለኩም? ኦኬ። ስለዚ እዚ ሎሚ ትሰርሕሉ ዘለኹም ስራሕ ንሱ ነቲ ተሓልምዎ ዘለኹም መንገዱን ዘርእናቱን እዩ። እዚ ማለት ነዚ ሎሚ ዘለኹሞ ናይ እንዳማትኩም ናይ ካልእ ሰብ ስራሕ ተቖጺርኩም ትሰርሕሉ ዘለኹም ኣብ ቅድሚ ኣምላኽ ከም ትሰርሑ ዘለኹም ኮንኩም ብጽፉፍ መንገዲ እሙናት ኮይንኩም ኣብኡ እንተ ደኣ ደይሰሪሕኩም እግዚኣብሔር ኣምላኽ ንናትኩም ስራሕ ኣፍ ደገ ኣይከፍተልኩምን እዩ። ምኽንያቱ ኣብ ናይ እንዳማቱ ደይተኣመነ ኣብ ናቱ እውን ክእመን ኣይክእልን እዩ። ኣምላኽ ደይ እሙናት ዓየይቲ ኣይፈቱን እዩ። ስለዚ ተኣሚንካ ክትሕዞ ንዘይትኽእል ነገር ኣይለቀልካን እግዚኣብሔር። ዳትስ ዋይ ኣብተን ንእሽተይ መፈተኒ ሂቡካ ዘሎ ኣብአን እሙንነትካ ኣርእዮ። እሙንነትካ ከተርእዮ ጻዓር፣ ሃርድ ወርከር ምዃንካ ኣርእዮ። እሱ ምስ ኣርኣኻዮ እግዚኣብሔር ኣምላኽ ነቲ ድቕጽል ምዕራፍ ንኽትሓልፍ ኣፍ ደገ ክኸፍተልካ እዩ። ምኽንያቱ ካብ ትኽእሎ ንላዕሊ ኣፍ ደገ ይክፈተልካን እዩ። ካብ ክትገብሮ ትኽእል ንላዕሊ ኣፍ ደገ ኣይክፈተልካን እዩ። ስለዚ ብዙሓት ሰባት ኣብ ህይወቶም ንዕቤቶም ዘዳናግዩ ኣብቲ ኣምላኽ ዝሃቦም እሙንነት ስለ ዘይብሎም እዩ። ኦኬ፣ ሎሚ ሓሙሽተ ሰባት ዲኹም ተገልግሉ ዘለኹም? ኣብ ልብኹም ግን ን5,000 ሰባት ከተገልግሉ ጽምኣት ኣለኩም? ናይቶም 5,000 ሰባት ከተገልግልዎም ትደልዩ ዘለኹም፣ እቶም ሓሙሽተ ሰባት ኣብ ኢድኩም ዘለዉ ንሶም መንገዲ እዮም። ኣብ ሓሙሽተ ሰባት ተኣሚንኩም ክትዓዩ ዘይከኣልኩም፣ ናብ 5,000 ሰባት እግዚኣብሔር እንታይ ኣምሲሉ ኣሚኑ የሳግረኩም? ንሓሙሽተ ሰባት እኳ ብግቡእ ደይሓዝኩም፣ ን5,000 ደኣ ከመይ ጌርኩም ክትሕዝዎም ትኽእሉ? ንሓሙሽተ ሰባት እኳ ብግቡእ ደየገልገልና፣ ን5,000 ደኣ ከመይ ጌርና ብግቡእ ከነገልግል ንኽእል? ስለዚ ርኢኹም ኣሕዋት፣ ሓደ ሰብ እንድሕር ኣሎ ኮይኑ ከተገልግሉ እግዚኣብሔር ዕድል ከፊትልኩም፣ ነቲ ሓደ ሰብ ከም 1,000 ሰብ ጌርኩም ኣገልግልዎ። ምኽንያቱ ኣብቲ ሓደ ሰብ ናይ ዕቤትኩም ምስጢር ኣብኡ እዩ ዘሎ። ምኽንያቱ ኣብተን ሒደት ኣብ ኢድኩም ዝኣትዋ ኣብኡ ብዝሒ ኣሎ፣ ኣብኡ ሚራክል ኣሎ፣ ኣብኡ ዕቤት ኣሎ። ስለዚ ሓወይ፣ ስለዚ ሓፍተይ፣ ሎሚ መልእኽተይ ንዓኻ፣ ንዓኺ፣ ንዓይ፣ ንርእሰይ ኣብ ኢድና ኣትዩ ዘሎ ጉዳይ ንሱ ናይ ዕቤትና መንገዲ እዩ። ነቲ ኣብ ኢድና ኣትዩ ዘሎ ብግቡእ ንተኣመነሉ፣ ንሱ ድማ መንገዲ ኮይኑ ናብቲ ዝቕጽል ዕቤት ከሳግረና እዩ። እሙናት ይሳገሩ እዮም፣ ዘይእሙናት ኣይሳገሩን እዮም። እሙናት ይበዝሑ እዮም፣ ይፈርዩ እዮም፣ ዘይእሙናት ኣይበዝሑን እዮም፣ ኣይፈርዩን እዮም። ስለዚ ኣምላኽ እሙን ኣምላኽ እዩ፣ እሙናት ከኣ ይፈቱ እዩ። ንዝሃበካ ኣምላኽ እሙን ኩነሉ። ደቂ እንድሕር ሂቡካ ንደቅኻ ተኣመን፣ ሓዳር ተሂቡካ ንሓዳርካ ተኣመን፣ ስራሕ ተሂቡካ ንስራሕካ ተኣመን። ነቲ እግዚኣብሔር ኣሕሊፉ ዝሃበካ ንስኻ ከኣ ብእሙንነት ኣጽኒዕካ ሓዞ። ኣምላኽ ሰማይ ይባርኽኩም። ሎማዓንቲ ጻውዒት ከቕርበልኩም፣ ንጎይታና የሱስ ክርስቶስ ወሲንኩም ደይተቐበልኩም፣ እታ መዓልቲ ምድሓን ሎሚ እያ ሓወይ፣ ጽባሕ ናትካ ኣይኮነትን። ሎሚ ወሲንኩም ንጎይታ ኣብ ህይወትኩም ተቐበልዎ፣ ናይ ዘለኣለም ህይወት መታን ክትረኽቡ። ንደሊ ኢና ክንቅበሎ ትብሉ፣ እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝሞተ፣ ዕዳ ሓጢኣተይ ከም ዝኸፈሎ፣ ብሳልሰይቲ መዓልቲ ከም ዝተንስአን ይኣምን ኣለኹ። ካብዛ መዓልቲ ንየሱስ ክርስቶስ ብምእማነይ ሓድሽ ፍጥረት፣ ውሉድ ኣምላኽ ኮይነ ኣለኹ። መንፈስ ቅዱስ፣ ብእምነት ሎሚ ይቕበለካ ኣለኹ። ኣሜን። እንቋዕ ሓጎሰኩም። እዚኣ ዝወሰንኩም በጃኹም በዚ ብታሕቲ ዘሎ ከም ዝወሰንኩም ንጎይታ ከም ዝተቐበልኩም ጸሓፉልና፣ መታን ክንጽልየልኩም። ተባረኹ።